እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 29 መጋቢት መደብና መጀመርያ ዜና ውሽጢ ዓዲ ኣቕሪብና ናብ መደብ ሰንበት ክንሰግር ኢና። ሰናይ ምክትታል ንምነየልኩም። ዝርው ብል ውሽጠይ ክሓስበኪ ሓዲረ ስኢለ። ፍርህ ፍርህ ብለይ እጭነቕ ስቕ ኢለ። ኣይ ድቃሳይ መግቢ መጋገኒ ጸዋልያ መሲለ ኣብ ምዉቕ ጸወታ ዝን እንዳበልኩ ኣብ ሰበይ ፍለ። ብርሃናተይ በብዘለናዮ፣ በብዘለናዮ ሓቦ ጌርና ንውፃዮ። ፍቕረይ ናተይ ኣብ ልብኺ ሕዝዮ፣ ኣብ ልብኺ ሕዝዮ ዝተባሃልናዮ። ኣጆኺ ብዘየገድስ ንጽምሙ ግዜ እንተነውሐ፣ ብዘየገድስ ሸቕልትን ናፍቆትን እንተበዝሐ፣ ክንደይ ክምቅር እዩ ጻማ ሓቦ እዋን ምስ በጽሐ። ረኣየኒ ኣይወ ጽባሕ ምስ ሓለፈ ኩሉ፣ ረኣየኒ ክንዝክሮ ከነዋግኣሉ። ሓቦ ግበሪ ጽባሕ ማለት ቀረባ እንዳኣሉ። ንደለኹ ክህሉ እቲ ዘለኽዮ ቦታ ከሕንቅቐኪ ሓቒፈኪ ኣባብ ደክመታ። ንደለኹ እወ ሕጂ ክንደይ ንደለኹ ከሕንቅቐኪ ክኣባብለኪ ንደለኹ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ስርዓት ህግደፍ ልዕሊ ካልእ እዋን ኣብ ምእሳር ኣባላት ስለያን ሓለፍቲ ሰራዊትን ከም ዝርከብ ተሓቢሩ። ኣገልግሎታት ህዝባዊ መጓዓዝያ ሃገርና ናብ ዝተሓተ ብርኪ ወዲቑ ከም ዘሎ ተገሊጹ። ዝርዝር ዜና። ካብ ውሽጢ ክመጸኒ እዩ ብዝብሎ ልዑል ስግኣት ተጎቢኡ ዝርከብ ስርዓት ህግደፍ ልዕሊ ካልእ እዋን ናብ ምእሳር ኣባላት ስለያን ሓለፍቲ ሰራዊትን ከም ዝርከብ ምንጭታት ድምፂ መድረኽ ኣቃሊሖም። ምንጭታትና ኣብ ሓበሬትኦም ኣብ ሓጋዝን ከባቢኣን ዝነበረ ሓላፊ ስለያ ሜጀር ዓብዱ እብራሂም ወዲ ከረን ዝርከቦም 17 ኣባላት ብዓርቢ 27 መጋቢት 2015 ኣብ ኣቑርደትን ከረንን ከም ዝተኣስሩ፣ ጠንቂ መእሰሪኦም ድማ ምስ ጸጥታዊ ኩነታት ዝተተሓሓዘ ከም ዝኾነ ኣረዲኦም። እቶም ተቐይዶም ዘለዉ ኣባላት ስለያ ነበር ትማሊ 28 መጋቢት 2015 ብክልተ መኻይን ተጻዒኖም ናብ ዘይተነጸረ ቦታ ከም ዝተወስዱ ክፍለጥ እንከሎ፣ ብፍላይ ኣብ መንበሪ ገዛ ሜጀር ዓብዱ ኢብራሂም ጽዑቕ ተፍትሽ ከም ዝተኻየደን ስድራ ቤቱ ናብ ካልእ ከባቢ ከይንቀሳቐሱ ኣብ ትሕቲ ጽኑዕ ሓለዋ ከም ዝርከቡን ምንጭታትና ኣመልኪቶም ኣለዉ። ንመሰረታዊ ጠንቂ ምእሳርን ኩነታት ህላዌን ናይዞም ኣባላት ንምፍላጥ ምንጭታትና ኣብ ቀጻሊ ጻዕሪ ከም ዝርከቡ፣ ነቶም ተቐይዶም ዘለዉ ኣብ ምልቃም ዝነጥፉ ዝነበሩ ሰባት ግና ሲቪላዊ ክዳን ዝለበሱ ምንባሮም ክፍለጥ ተኻኢሉ ኣሎ። ስርዓት ህግደፍ ቀጻሊ ይኽተሎ ብዘሎ ግጉይ ዘቤታውን ዞባውን ኣካይዳታት ብዝጠንቁ ኣብ ላዕለዎትን ማእከሎትን ሓለፍቲ ሰራዊትን ስለያን ግሉጽነት እናግሃደ ዝመጽእ ዘሎ ዘይዕጉብነት ነቲ ስርዓት ኣብ ከቢድ ራዕዲ ኣውዲቕዎ ከም ዘሎ ዝፍለጥ ኮይኑ፣ እቲ ስርዓት የስግኡኒ እዮም ኣብ ልዕሊ ዝብሎም ሓለፍቲ ዝወስዶ ዘሎ ናይ ምእሳርን ምጽንጻንን ተግባራት ናብ ዝለዓለ ብርኩ ደይቡ ከም ዘሎ እዩ ዝግለጽ ዘሎ። ስርዓት ህግደፍ ኣብ ዝሓለፈ ወርሒ የካቲት 2015 ንኹለንትናዊ ንጥፈታት ናይ 38 ማእከሎትን ላዕለዎትን ሓለፍቲ ሰራዊት ብዝተራቐቐ መንገዲ ኣብ ምክትታልን እቶም ሓለፍቲ ኣብ መንጎኦምን ምስ ካልኦትን ዝገብርዎ ናይ ቴሌፎን ርክባት ብፍሉይ ክፍሊ ስለያ ቤት ጽሕፈት ፕሬዚደንት ከም ዝሓልፍ ይግበር ምህላው ተቓሊዑ ምንባሩ ይዝከር። ኩሎም ወተሃደራዊ ናይ ሬድዮን ቴሌፎናትን ርክባት ብመንገዲ እቲ ኣብ ቤት ጽሕፈት ፕሬዚደንት ዝርከብ ፍሉይ ናይ ምጽንጻን ኣሃዱ ከም ዝሓልፍን ከም ዝጽናዕን ዝሕብሩ ሓያሎ ናይ ቀረባ ተዓዘብቲ፣ መራሕቲ ስርዓት ክሳብ ክንደይ ካብ ተኣማንነት ሰራዊት ርሒቑን ሰጊኡን ምህላው ዘነጽር ከም ዝኾነ ይዛረቡ። ኣገልግሎታት ህዝባዊ መጓዓዝያ ሃገርና ናብ ዝተሓተ ብርኩ ወዲቑ ከም ዘሎ ካብ ውሽጢ ሃገር ዝመጸና ዜና ሓቢሩ። ምንጭታትና ነቲ ኩነታት ተኸታቲሎም ኣብ ዘመሓላለፉልና ሓበሬታ፣ ዝበዝሓ ተሽከርከርቲ ብስንኩላን ኲናት ዝቖመ ኩባንያ መጓዓዝያ ገመል ኣሪገንን ናይ ቅያር ናውቲ ተሓሪምወንን ካብ ስራሕ ወጻኢ ኮይነን ከም ዘለዋ፣ እዚ ድማ ንርኽበት ኣገልግሎት ህዝባዊ መጓዓዝያ ኣዝዩ ሓሊኽዎ ከም ዘሎ ክፍለጥ ተኻኢሉ ኣሎ። ወነንቲ ብርኪ ናይቲ ኩባንያ ነቲ ጉዳይ ማእከል ገይሮም ኣብ ዝገበርዎ ኣኼባ፣ መንግስቲ ንምንታይ ሓደስቲ መኻይንን ቅያር ንብረትን ካብ ደገ ከይነእቱ ፍቓድ ከልኪሉና ዝብል ቀጥታዊ ሕቶ ከም ዘቕረቡ፣ ንሳቶም ፍቓድ ተኸልኪሎም ከም ሓራት ዝኣመሰሉ ካልኦት ኩባንያታት እቲ ስርዓት ግና ዝደለይዎ ንብረት ከእትዉ ምርኣይ ንተወዳዳርነቶም ዝቐትል ከም ዝኾነ ኩነኔኦም ገሊጾም። ሓለፍትን ኣካየድቲ ስራሕን ኩባንያ ህዝባዊ መጓዓዝያ ገመል ኣብ ዝሃብዎ ሓበሬታ እውን፣ ክሳብ ሕጂ ዘለውኦም ተሽከርከርቲ ኣዝየን ኣሪገን ብዓቕሞም እናተባልሓቱ ክቕጽሉ ከም ዝጸንሑ ብምምልካት፣ ኣብዚ እዋን እዚ ግና እቲ ጉዳይ ልዕሊ ዓቕሞም ኮይንዎም ከም ዘሎ ብቐጻሊ ንሓለፍቲ ሚኒስትሪ መጓዓዝያን መራኸቢታትን ክጠርዑ ከም ዝጸንሑ፣ ዛጊት ዝተዋህቦም ምላሽ ድማ እወታዊ ከም ዘይኮነን ኣገንዚቦም። ኩባንያ ህዝባዊ መጓዓዝያ ገመል ብወነንቲ ብርኪ ዝኾኑ ስንኩላን ኲናት ቆይሙ ኣታዊታቱ ብስርዓት ህግደፍ ከም ዝመሓደር ዘመልከቱ ናይ ቀረባ ተዓዘብቲ፣ ስንኩላንን ወነንቲ ብርክን ካብ ኣታዊታት እቲ ኩባንያ ዘዕግቦም ረብሓታት ከም ዘይረኽቡ ይሕብሩ። ዓስቡን ድኻሙን ዛጊት ካብ ዘይተኸፍለ ህዝብና፣ እቶም ሃገር ከድሕኑ ክቡር ኣካሎም ዝወፈዩ ስንኩላትና ኣብ ቀዳምነት ከም ዝርከቡ ዝፍለጥ ኮይኑ፣ ስርዓት ህግደፍ ብስሞም እናሸቀጠ ዘኻዕብቶ ገንዘብን ዝግበር ህዝባዊ ወፈያታትን ናበይ ኣትዩ ከይተነጸረ ከም ዝጠፋፋእ እዩ ዝንገር። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ምዉቕ ዝኾነ ሰላምታና ኣብ ዘለኹሞ ብምዃን ንፈነወ ድምፂ መድረኽ ሰንበት ክትከታተሉና ጀሚርኩም ዘለኹም ሰማዕትና ከመይ ቀኒኹም? እንሆ ሎሚ እውን ኣብ ምዱብ ሰዓትና ተረኺብና ንሎሚ ይኸውን ኢልና ዝቐረብናዮም መደባት ኣጻፊፍና ተዳሊና ኣሎና። ምክትታልኩም ኣቐዲምና ብምዕዳም ከኣ ሓንቲ መኽፈቲ ናይ መደብና ክትከውን ኢልና ዝቐረብናያ ጣዕሚ ዜማ ክንጋብዘኩም። ምራቐ ሽከር ዲማሻት ከዲታ ሰንደር ወለይ ምስክ ወለቢና ግንት ሃጃት ምስክ የውጋ የዲ። ሎየ ለትካድም ትጌ ሹከን ተልላ ሐሲት ታሕቲ ጀልበት ተዲት ዓትሓም ሃሰብቴ ሁላጋቢ ኩሉ ብላሸጌ ኣብቲ ተበኪቲ ክልሓሴ እምበር ሕዘ በንጓሕ ገናት ኣቲ ይውጋር የዲ ሕሊብ። ሎየ ለትካድም ትጌ ሾከን ተልላ ሐሲት ታሕቲ ጀልበት ተዲት ዓትሓም ሃሰብቴ ሁላጋቢ ኩሉ ብላሸጌ ኣብቲ ተበኪቲ ክልሓሴ ወንበር ሕዘ በንጓሕ ገናት ኣቲ የውጋር የዲ ምን ሕሊብ። ሎየ ለይ ወላለየ ላሎየ ላለይ ወላለየ የውጋር የዲ ምን ሕሊብ። ኣብ ሓሊቢ መስላዊ መስል ምስል ሸየም በዳሕ ቤለው ወትኣስር ምስል ዓለም ኩሉ ዳበስር ሬኩ ወይ ቤልኩዋ መስል ለግሬና ክሌ ኣመት ወሰድር የውጋር የዲ። ኣብ ሓሊቢ መስላዊ መስል ለራሰ ምድሪ ወርዶ ሰብር ለሪሙ ዕምብራ ሰትር ኣብ ሓሊብ ሉጅራኣስ ምድር ተዓየንኮነ ምበስር የውጋር የዲ። ኣብ ሓሊቢ መስላዊ መስል ምስል ሸየም በዳሕ ቤለው ወትኣስር ምስል ዓለም ኩሉ ክታበስር ሬኩ ወይ ቤልኩዋ መስል ለግሬና ክሌ ኣመት ወሰድር የውጋር የዲ ሕሊብ። ስዒቡ ዝቐርብ ኣቐዲሙ ሕቶ ምስ ተዋህበ ንኽትምልስዎ ዕድል ሂቡ ኣብ መዛዘሚ ናይ መደብና ኸኣ ምላሽ ዝወሃበሉ መደብ ሕቶ ሰንበት እዩ። ንሎሚ ናብ ዝተዳለወት ሕቶ ክንሓልፍ ኢና። እቲ ዝዓበየ መርበብ መንጫዕጫዕታ ኣበየናይ ሃገር ይርከብ? ሕቶ ደግሞ እየ። እቲ ዝዓበየ መርበብ መንጫዕጫዕታ ኣበየናይ ሃገር ይርከብ? ክሳብ ኣብ ናይ መዛዘሚ መደብና መልሳ ንሕብር፣ እስከ በብዘለናዮ ንፈትን። እዚ ድምፂ መድረኽ ኤርትራውያን እዩ። ቀጺሉ ክቐርብ መስመር ኣትሒዝናዮ ዘለና መደብ ምንጪ ብርቱዕ ሃገራዊ ፍቕሪ እምነት ኣብ ሓበራዊ ዕላማ እዩ ብዝብል ዝተዳለወ ክኸውን እዩ። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ክስዕብ እዩ። ተኸታተሉና። ምንጪ ብርቱዕ ሃገራዊ ፍቕሪ እምነት ኣብ ሓበራዊ ዕላማ እዩ። ፍቕሪ ሃገር እቲ ብቐዳማይ ደረጃ ዝስራዕ ሕላገት ናይ ሓደ ህዝቢ እዩ። ፍቕሪ ሃገር ኣብ ኩሉ ወዲ ሰብ ዘሎ ባህርያዊ ነገር እዩ ክበሃል ይከኣል። ምኽንያቱ መበቆሉ ተወሊዱ ዝዓበየሉ ቦታን ሕብረተሰብን ዘየፍቅር የልቦን። መበቆልካ ምፍታው ጥራይ ግን መግለጺ ሃገራውነት ክኸውን ኣይክእልን። እቲ ፍቕሪ ሓላፍነት ብዘሰክም ንቕሓት ክዕጀብ ኣለዎ። ህዝቢ ኤርትራ ኣብ እዋን ቃልሲ ኣዝዩ ዘኹርዕን ዝሕበነሉን ታሪክ ክፍጽም ዝኸኣለ ብፍቕሪ ሃገርን ህዝብን ዝነደዱ ካብ ውልቃዊ ዕላማታት ንላዕሊ ሃገራውያን ህዝባውያን ባህጊ ንምጭባጥ ዘንቀዱ ብሉጻትን ንቑሓትን ደቁ ስለ ዝረኸበ እዩ። መጻኢ ጉዕዞኡን ተስፋታቱን እናለምለመ ኸይድ እንተኾይኑ ኸዓ ዝጸንሐ ባህርያት ዘይተጐልባብነት ተዓቂቡ ናብ ንኣሽቱ ወለዶ እናተሰጋገረ ክቕጽል ምስ ዝኽእል እዩ። ምእንቲ ገዛእ ረብሓኻን ብሩህ መጻኢ ናብ እተሓልየሉ ህዝብኻን ሃገርካን ተጸሚድካ ብቕዓትካ ክብ ምባል፣ ብስራሕ ዘይምግባዝ፣ ንዝኽሰቱ ሽግራት ብብልሓትን መሃዝነትን ምፍታሕ ብሉጽ ክብርታት ናይ ሓደ ህዝቢ እዩ። ምኽንያቱ ብልሓት ብቕዓትካ ኣሐይሉ፣ ዓቕምኻ ብዓጸፌታ ኣራቢሑ፣ ንገዛእ ርእስኻን ነቲ ተፍቅሮ ህዝብን ሃገርን ዝያዳ ከተበርክተሉ ዘኽእለካ ቀንዲ ዕጥቂ እዩ። ብልሕን ቅንዕናን ዘይግቡዝ ኣካይዳን ብልዑል ድሌት ሓያል ውልቃዊ ጻዕሪ ምክያድ እምበኣር ሓደ ካብ መለለዪ ባህርያት ህዝቢ እዩ። ምኽንያቱ ብልሕን ብቕዓትን ዝተዓደለ ኣእምሮ ብዘይካ ክገብር እየ ምባልን ብሉጽ ሕልምታት ምሕላምን ካልእ ሰንኮፍ ሓሳባት ክሓስብ ኣይክእልን እዩ። ሓላፍነት ህዝቢ ዝጾረ ወለዶ ድማ ብሰንፈለል ዘሕልፎ ግዜ ክህልዎ ኣይግባእን። ምንጪ ብርቱዕ ሃገራዊ ፍቕሪ እምነት ኣብ ሓበራዊ ዕላማ እዩ። እምነት ኣብ ሓበራዊ ዕላማ ድማ መሰረቱ ፍትሒ እዩ። ፍትሒ እቲ ቀንዲ መጣመር ሕብረተሰብ እዩ። ጥምረት ደቂ ሰባት ብፍትሒ እዩ ዝረጋገጽ። ፍትሕን ማዕርነትን ምስ ዝጠሓስ፣ ጥምረት እናዘለቐ ናብ ምብትታን እዩ ዘምርሕ። መራጎዲ ናይዚ ዝገለጽናዮ፣ ሃገርና ኤርትራ ተኸቲላቶ ዘላ ፍትሕን ዲሞክራስን ዘይንታዩ መላኺ ስርዓት ዝኽተሎ ንዘሎ ተዓዚብና ክበርሃልና ዝኽእል ቃል እዩ። ብኡ ከኣ እዩ ሓላይ ዝበሃል ነዚ ሓቂ እዚ ብዕምቆት ተገንዚቡ፣ ፍትወት ሓቂ፣ ፍትሕን ማዕርነትን ባህሉ ገይሩ ዝለብሶ ጥራይ እዩ። ኣፍቃሪ ሃገሩን ህዝቡን ዝበሃል ዜጋ ንነብሱ ከም ኣገልጋሊ ፍትሕን ማዕርነትን እዩ ዝጥምታ እምበር፣ ሕብረ ቀለም ባንዴራ ሒዝካ ስለ ዘዳኸርካን ዝነጠርካን ኣይኮነን። ኣነ ደጋፊ ሃገር እየ፣ ኣፍቃሪ ዓዲ እየ ምባል፣ እዚ ምስ ፍቕሪ ሃገር ፍጹም ዘተኣሳስር የብሉን። እቲ ልክዕ ሃገራውነት ዝበሃል ፍትሒ ከይጠፍእ ዝከላኸል፣ ዝረአ ጌጋታት ኣብ ምእራም ብትግሃት ዝዋሳእ፣ ብዘይ ፍትሒ ምርግጋእ ይኹን ብልጽግና ፍጹም ክመጽእ ከም ዘይክእል ዝርዳእ፣ ሓደ ዜጋ ንማሕበራዊ ፍትሒ ምጥባቕ፣ ጾር ውጹዓት ወገናቱ ንምቅላል ብሓላፍነታዊ መንፈስ ዝሰርሕ፣ ኣድልዎ ዘይብሉን ማዕርነታዊ ኣጠማምታ ንምስፋን ምቅላስ መለለዪ ባህርያት እዩ። እዚ ባህርያት እዚ ዜጋ ድማ እዩ ኣብ መወዳእታ ኩሉ ሰብ እምነት ኣብ ዕላማ ኣሕዲሩ ብጥምረት ሓበራዊ ባህጊ ንምጭባጥ ክሰርሕ ዘኽእሎ። ሃገራዊ ሓድነትን ስኒትን እቲ ቀንዲ ምንጪ ሓይልን ብቕዓትን ሕብረተሰብ እዩ። ክንዲ ዝኾነ፣ ሃገራዊ ዜጋ ዝበሃል እቲ ንኹሉ ከፋፋሊ ትሕተ ሃገራዊ ስምዒትን ተግባራትን ነጺጉ፣ ንመላእ ህዝቢ ኣብ ሓደ ዕላማ ከስምር ዝቃለስ ዜጋ እዩ። ስእነት ሃገራዊ ስኒት ክሳብ ክንደይ ንህላወ ሓደ ሕብረተሰብ ከም ዝፈታተን ተመክሮ ብዙሓት ህዝብታት ክዝርዘር ይከኣል እዩ። ኤርትራዊ ዜጋ እቲ ንማሕበራዊ ስኒት ከም ብሌን ዓይኑ ዝሕሉ ህዝባ እዩ። ሓደ ካብ ሕላገታት ከኣ ጉጅላዊ ኣተሓሳስባን ኩሉ መልክዓት ኣድልዎን ብትሪ ነጺገን ንሃገራዊ ጥምረት ምስራሕ እዩ። ምስዚ ተኣሳሲሩ ዝኸይድ ከኣ ርእሰ ምትእምማን እቲ ካልእ ጉሉሕ መለለዪ ባህሪ ናይ ሓደ ዜጋ እዩ። ቀዳሞት ኤርትራውያን ብኣተሓሳስባ ይኹን ብግብሪ ኣብ ነብሶም ልዑል እምነት ዝነበሮም እዮም። ሃገራዊ ዕላማታቶም ዘቐድሙ፣ ንወጽዓ ህዝቦም ዝቃለሱ፣ ፍትሕን ዲሞክራስን ዝጽዕሩ፣ ኣብ ውሽጣዊ ዓቕሞም ስለ ዝምርኮሱ፣ ንገዛእ ባህላዊ ውርሻታቶም ዘድንቑ እዮም ነይሮም። እዚ ባህሪ ቀዳሞት ኤርትራውያን እዩ። ስለዚ ንኹሉ ንሃገርን ህዝብን የፍቅር እየ ዝብል ዜጋ ብዘይ ተጉላበነት ነዚ ዘሐብን ባህላዊ ውርሻ ዝያዳ ኣማዕቢሉ ንረብሓ ውጹዕ ህዝቡ ክጽዕር እንከሎ እዩ ፍቕሪ ሃገር ዝውንን ዝበሃል ስያመ ዝወሃቦ። ኣጆኺ ሓፋሽ፣ ኣጆኺ ሃገር፣ ሕሉፍ ጸጋና ጾሙ ናይ ሓደር። ዘርባዕባዕና በይ ካብ ጽንዓት ህዝቢ፣ ሕነ ምፍልላይና ኣንበሳ እምበይ። ገና ክብገስ ብማዕዶ ከሎ፣ ኣብ ዕድል ከይሃብካ በሎ ብተሎ። ቃልሲ ቆልዑ ንመላገጺ ኣይኮነን ኣታ ናይ ደምና ድምጺ። ድሕረት ቀባቢራ ኣብ ጽፉፍ መንገዲ ትልኽ ኢላ ሓፋሽ ዘምጻቶ መኣዲ። ብዓደይ ዓድኻ ኣውራጃ ናይ ነዲ መን እዩ ዝንቕንቖ ናይ ሓድነትና ዓንዲ? ቀይሕ ውሕጅ ደምና መሊሱሎም ግዲ። ታታ ንመን እዮ፣ ንመን እዮ ይኹን? ታታ፣ ታታ ንመን እዮ፣ ንመን እዮ ይኹን? እቲ ብፁዕ መንፈስ ብጾት ስውኣትና ተገልቢጡ ሎሚ ናይ ወቕዖም ሎሙና። ፍቕርና ዘሪጉ ዝድምስስ ትያታ ኣይፋል ናይ ንጽመሞ ክንወቕዖ ኢናታ። ኣይፋል ናይ ንጽመሞ ክንወቕዖ ኢናታ። ታታ፣ ታታ፣ ንመን እዮ፣ ንመን እዮ ይኹን? ታታ፣ ታታ፣ ንመን እዮ፣ ንመን እዮ ይኹን? መንገዲ ክኾልፉ ትማዕዶ ገዛና ቀደም ዝተረግጸስ ዝፈላልዩና። ያቻ ለማሲሶም ክብረት ቀላሊዖም ብትንትን ከእትዉ ሓድነት በሊዖም። ንመን እዮም? ንመን? ንመን? ኣየናይ እቲ ደብተር ጸጋና ዝድምስስ? ነየናይ ኣሪጉ፣ ነየናይ ዝሕድስ? እቲ ቁኑዕ ትርጉም ጠምዚዙ ዝቐብር፣ ስኒትና በቲኑ ሓድነት ዝድረግ። ንመን? ታታ፣ ታታ፣ ንመን እዮም? ንመን እዮም? ታታ፣ ታታ፣ ንመን እዮም? ንመን እዮም? ኣጆኽ ሓፋሽ፣ ኣጆኽ ሃገር፣ ሕሉፍ ጸጋና ጾሙነ ይሓድር። ዘርባዕባዕና በይ ካብ ጽንዓት ህዝቢ፣ ንምፍልላይናስ እምብልታ ነንቢ። ገና ክብገስ ብማዕዶ ከሎ፣ ዕድል ከይሃብካ በሎ ብተሎ። ቃልሲ ቆልዑ መላገጺ ኣይኮነን ኣታ ናይ ደምና ድምጺ። ኣነ ዝገርመኒ ኣብቲ ስግር ባሕሪ፣ ኣብቲ ምዕቡል ዓለም፣ ኣብቲ ጸሓይ ቀትሪ፣ ካበዩ ዝመጽእ እዚ ሕማም ደሓር? ቀደም ዝተቐብረ ዘይርከቦ ኣሰር፣ ቀደም ዝተቐብረ ዘይርከቦ ኣሰር። የሕዋት ደቂ ሃገር ኩልና ብሓባር፣ ኣብ ውሽጥን ኣብ ደገን ኣብ ዝኾነ ሰፈር፣ ንቃለስ መርዚ ከይስዕረር ሰሲኑ፣ ንዓደይ ዓድኻስ ክበንቆስ እመኑ፣ ዕድል ኣይንሃቦም ጸላእቲ ከይሕበኑታ። ሓቀኛ ጥበብ፣ ብፍላይ ከኣ ስነ ጽሑፍ ወይ ግጥሚ፣ ንነገራትን ሓሳባትን በቲ ልክዕ መጸዊዕኦም ክትጽውዖም ዘኽእል ጽባቐ ፈጢሩ፣ ትርጉም ኣመቓቒሩ ዘቕርብ ኣካል ናይ ስነ ጥበብ እዩ። ክንዲ ዝኾነ ኸኣ ኣካል ናይ ትሕዞና ዝኾነ ምስትምቓር ግጥሚ ነዚ ዘራጉድ እዩ። ንሎሚ ኣርሚሙና እኳ ነገሩ ብዝብል ኣርእስቲ ብፋኑስ ተጻሒፋ ናይ ዝቐረበት ኢና ኣብ ምስትምቓር ግጥሚ ቀሪብናዮ ዘለና። ንምስትምቓራ ናባኻትኩም ከነብላ ኢና። ኣርሚሙና እኳ ነገሩ። ንግሆ ንግሆ ስምዕታ ተጠብጢቡ ባይታ፣ ኣብ ኣእዛን ሰማዕቲ ዓሊቡ ዝሰምዕ መጸዋዕታ፣ ጨው ቀትሪ ተሃሪሙ ስራሕ ምድሪ ደወል፣ ሰዓብቲ ዘይረኸበ ትርፎ ካብ ዝኽወል፣ ኣብ ጽባሒቱ ግና ወረ ኮይኑ ይዕለል። ጽሑፋት ይድርድሩ፣ ጎረሮታት ይግዕሩ፣ ስእልን ድምጽን ሰንዮም ክጉስጉሱ ይወፍሩ። ዝውስኑ ይመስሉ ሓንሳብ ንሓዋሩ። ሕቶ እንከሎ ንጹር ዘይኣተወ ብሓጹር፣ ካብ ኣመስጊኑ ዝሓድር እናበዝሐ ዘማርር፣ ኣብ ጋህዲ እናተራእየ ዘየድልዮ ምስክር፣ ድምጾም ቅድሚት ይሓልፍ እናቃልሐ ይብንቁር። ደጊሞም ዘይስሞም ኣፎም ጥራይ ይነግር። ኣብ እዋን ኣፈርክቡ ፈውሲ ሞት ዘይህቡ፣ ኣብ ሓመድ ድበ እውን ኣይብገሱን ክቐብሩ። ልዕሊ ህድሞ ደይቦም ከርድኡ ግና ዝወፍሩ፣ ወረ ተሸኻኺሞም ኣእዛን ጥራይ ዘህጥሩ፣ ወግሐ ጸብሐ ዝግዕሩ ጥዒሮም ዝጥብሩ። እንታይ ጉዶም ወራዙትና፣ ኣርሚሙና እኳ ነገሩ። እንታይ ጉዶም ወራዙትና፣ ኣርሚሙና እኳ ነገሩ። ፋኑስ። ዝተመደበልና ሰዓት እናተጸንቀቐ ይመጽእ ኣሎ። ናብ መልሲ ሕቶ ሰንበት ክንሓልፍ ኢና። እሞ ኸ ደኣ ሰማዕትና፣ ክንደይ ሰባት ኮን ንመልሲ ሕቶ ሰንበት ረኺብኩማ ትኾኑ? እታ ሕቶ ክንደግማ ኢና። እቲ ዝዓበየ መርበብ መንጫዕጫዕታ ኣበየናይ ሃገር ይርከብ? መልሲ ናይዚ ሕቶ ኣብ ኒውዚላንድ ዝርከብ ዝዓበየ ሃገራዊ ሕዛእቲ እዩ። ፍራንስ ላንቲንግ ዝተባህለ ሰኣላይ ነቲ ፊዮርድላንድ ዝተባህለ ሕዛእቲ ምድራዊ ገነት ክብል እዩ ሰይሚዎ። በሉ ሰማዕቲ፣ በዚ ኣቕሪብናዮ ዝጸናሕና ትሕዝቶ ዓጊብኩምን ተዘናጊዕኩምን ክትኮኑ ተስፋ ብምግባር ኢና ክሳብ ዝመጽእ ሰሙን እንራኸብ ክንፋነወኩም። ክሳብ ሽዑ ሰላም ዝሰፈኖ ቅነ ንኹላትና። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ንሎሚ 29 መጋቢት ዝተዳለወ መደብና ኣብዚ ደምዲምና ኣለና። ሰሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል፣ ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ 29 መጋቢት 2014 ዓመተ ምህረት እዩ። ራድዮ EYSC ሎሚ እውን ከም ወትሩ ዝተፈላለዩ ትሕዝቶ ዘለዎም መደባት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዝግ እሞ ንበል፣ ነስተውዕልካ። ቀዳማይ ክፋል። ኣብዚ ቅንያት እዚ ነፈርቲ ኲናት ኢትዮጵያ ኣብ ኤርትራ መጥቃዕቲ ከም ዝፈጸማ ብማዕኸናት ዜና ክዋጋሕ ቀንዩ ኣሎ። ዋላ እኳ ዛጊት ብወገን ኤርትራ ይኹን ብወገን ኢትዮጵያ ወግዓዊ መግለጺ እንተዘይተዋህቦ፣ ሓያሎ ናይ ወገን ይኹና ዞባውያን ማዕኸናት ዜና ስእሊ ናይቲ ስርሒት ኣብ ምሃብ ይርከባ። ከምዚ ዝኣመሰለ ናብ ሓደገኛ ቅልውላው ናይ ኲናትን ዘይርጉእ ዞባዊ ሃዋህውን ዝሸምም ስራሕ ተፈጺሙ ክትሰምዕ ከለኻ፣ ነቲ ጉዳይ ብኹሉ መኣዝኑ ክትፍትሾን ስለምንታይ ዝብል ሕቶ ክትምልስን ባህርያዊ ይኸውን። ቅድሚ ናብ ትንተና ምስጋረይ፣ ኣተሃላልዋና ከም ሃገርን ህዝብን፣ ከምኡውን ኩነታት ዝወለዶ ደንበ ደላይ ፍትሕን ብኸፊል ክድህስስ ክፍትን። ከም ዝፍለጥ፣ ሃገርና ኤርትራ ኣብ ዝሓለፈ ዓሰርተታት ዓመታት ዝተፈላለየ ናይ ቃልሲ መድረኻት ሓሊፋን ከቢድ ዋጋ ከፊላን ባዕዳዊ መግዛእቲ ብምብራር ናጽነታ እኳ እንተተጎናጸፈት፣ ውጽኢት ኣካይዳ ናይቲ ፍትሒ ዝጎደሎ ቃልሲ ከይኮነ ኣይተርፍን፣ ተመሊሳ ናብ መዐንደሪ ውልቀ ምልካዊ ስርዓት ንምዃን ተቓልዐት። ኣብዘን ዝሓለፋ 24 ዓመታት ዘየድሊ ኲናት ምስ ጎረባብቲ ሃገራት ሓዊስካ፣ እቲ ኣብ ሰውራ ተወሊዱ ዝዓኾኸን ድሕሪ ናጽነት ዝገበለን ዲክታቶርያዊ ስርዓት ዝጠንቁ ኣብ ኤርትራን ኤርትራውያንን ዝወረዶ ግፍዒ ኣሎ ክበሃል ኣይከኣልን። ዓሰርተታት ኣሽሓት ናይ ፖለቲካ እሱራት ሓዊስካ፣ ፍልሰት ህዝቢ፣ ብፍላይ ከኣ መንእሰያትን ንዓለም ዘስደመመ ሳዕቤናቱን ቁጠባውን ማሕበራውን ቅልውላው፣ እቲ ዝርዝር ብዙሕ እዩ። ናይ ኣፍሪካ ሰሜን ኮርያ ዝብል ቅጽል ስም እውን ዝህብዎ ኣይተሳእኑን። እዚ ኩነታት ካብ ዝኽፍአ ናብ ዝበኣሰ ክሰጋገር ንዕዘቦ ኣለና። ነዚ ወድዓዊ ኩነታት ሃገርና ዕሽሽ ብምባል ምስቲ ስርዓት ዝድብሉ እኳ እንተዘይተሳእኑ፣ ዝበዝሐ ክፋል ህዝብና ምስቲ ስርዓት ተባቲኹ እዩ። ገለ ለባማት ወገናት ከኣ ኣብ መሳርዕ ናይቲ ንውልቀ ምልካዊ ስርዓት ህግደፍ ዓገብ ዝብል ዘሎ ደንበ ደላይ ፍትሒ ብምስላፍ ኣብ ምቅላስ ይርከብ። እንተኾነ ግን፣ ዋላ እቲ ኣይፋል ዝብል ዘሎ ክፋል ህዝብና እውን ኣንጻር እቲ ኣብ ዳግመ መግዛእቲ ሸሚምዎ ዘሎ ስርዓት ክገጥመሉ ዘኽእሎ ናይ ሓባር መገዲ ብዘይምሓዙ፣ ዘተኣማምንን ዘኹርዕን ስራሕ ዓሚሙ ክትብሎ ኣሸጋሪ እዩ። ብሓጺሩ፣ ሃገርናን ህዝብናን ብሰንኪ ስርዓት ህግደፍን ትሪ ልብናን ኣብ ኣዝዩ ሓደገኛ ቀራና መገዲ ይርከብ። እምበኣርከስ፣ ሃገርን ህዝብን ኣብ ከምዚ ዝተሓላለኸ መድረኽ እናሃለወ፣ ዝግበር ዝኾነ ዓይነት ናይ ባዕዲ ጉድኣት ግዳይ ዝኸውን እቲ ተሰካሚ ናይዚ ኩሉ ሽግር ኮይኑ ዘሎ መኣዝኑ ኣጥፊኡ ዝርከብ ህዝብና ምዃኑ ምግንዛብ ፖለቲካዊ ጭለነት ዝሓትት ኣይኮነን። እቲ ብሓለንጊ ውልቀ መላኺ ስርዓት ኢሳያስ ዝግረፎ ዘሎ ከይኣኽሎ፣ ካብ ጎደቦ ክውሰኾ ዝወሓጥ እውን ኣይኮነን። ኣብዚ ጉዳይ መንግስቲ ኢትዮጵያ ክግንዘቦ ዘለዎ ኣገዳሲ ነጥቢ እንተሎ ኮይኑ፣ ከምዚ ዝመሰለ ስጉምቲ ኣብ ርእሲ እቲ ልኡላዊት ሃገር ብምድፋር ዘፍርሶ ወይ ዝግህሶ ዓለም ለኻዊ ሕጊ፣ ንዕድመ ስርዓት ህግደፍ መከራ ህዝብናን ምንዋሕ ዓቢ ዕድል ምፍጣር ማለት ምዃኑ እዩ። ርሑቕ ከይከድና፣ ስርዓት ህግደፍ ኣብ ዝሓለፈ ሳምንቲ ዘካየዶ ምፍራስ መንበሪ ኣባይቲ ዘኸተሎ ሓያል ተቓውሞ ናይ ህዝቢ፣ ኣድህብኡ ናብቲ መንግስቲ ኢትዮጵያ ተኻይዱ ዝበሃል ዘሎ መጥቃዕቲ ከም ዝጥምዘዝ ኣብ ርእሲ ዘለዎ ተኽእሎ፣ ስርዓት ህግደፍ ፖለቲካዊ መናሃሪኡ ንምስፋሕ ባብ ምርሓው ማለት እዩ። ውጽኢቱ ከኣ እቲ እናነሃረ ዝመጽእ ዘሎ ተቓውሞ ናብ ደውታ ክሸምም እዩ። እዚ ኸኣ መንግስቲ ኢትዮጵያ ስቅያት ህዝቢ ኤርትራ ኣብ ምንዋሕ ቀጥታዊ ተራ ከም ዝጻወት ይገብሮ። ምስዚ ብዝተኣሳሰር ኣብዚ ቅንያት እዚ ጎሊሑ ዝተራእየ እንተሎ፣ ኣብ ደንበ ደላይ ፍትሒ ናይ ሓሳብ ምፍልላይ ፈጢሩ ከም ዘሎ እዩ። ገለ ደቂ ሃገር ምረትን ሕሰምን ህዝብና ዝመበገሲኡ ስምዒት፣ እቲ መጥቃዕቲ ከም ዓወት ኣብ ልዕሊ ስርዓት ህግደፍ ዝብል መደምደምታ ክህብሉ እንከለዉ፣ ገለ ድማ ከምዚ ዝኣመሰለ ስርሒት ግህሰት ኣብ ልዕሊ ልኡላውነት እዩ ብምባል ክኹንንዎ ተራእዮም። እዚ ምርጻም ናይ ሓሳባት ኣብቲ ብዓንተብኡን ብፍልልያት ዝሳቐ ደንበ ደላይ ፍትሒ ተወሳኺ ጓህሪ ምትፋእ እዩ። ካልእ ብዓቢኡ ናብ ስክፍታ ዝሸምም ሓደገኝነት ናይቲ ጉዳይ ከኣ፣ ሳዕቤን ናይ ከምዚ ዝኣመሰለ ፖለቲካዊ ሓሸውየ ኣብ ርእሲ እቲ ዘኸትሎ ሰብኣዊ፣ ከባብያዊ፣ ማሕበራውን ቁጠባውን ሃስያ፣ ብቐጥታ ነቲ ሰላማዊ ህዝቢ ግዳይ ዝገብር ብምዃኑ እዩ። ህዝቢ ኤርትራ ይኹን ህዝቢ ኢትዮጵያ በብእዋኑ እናተበራረዩ ብዝኽሰቱ ናይ ኲናት መድረኻት፣ ሳዕቤን ኲናት ሕርሕራይ ገይሩ ዘስተማቕሮ ብምዃኑ፣ ኣብዚ ሰዓት እዚ ኣብ ከምዚ ዝኣመሰለ ናይ ኲናት ህሞት ምምራሕ ነቲ ገና ዘይሓወየ ዘሎ ቁስሊ ምጉዳእ እዩ። ብተወሳኺ፣ እቲ ኣብ ዘይርጉእ ኩነታት ዝርከብ ዞባ ቀርኒ ኣፍሪካ ናብ ዝበኣሰ ህውከት ምምራሕ ይኸውን። ካብዚ ወድዓዊ ምኽንያት ብምብጋስ፣ ኣብዚ እዋን እዚ ዝግበር ዝኾነ ይኹን ወተሃደራዊ ስርሒት ንኽልቲኤን ሃገራት ከቢድ ክሳራ ዘስዕብ ዓቢ ስትራቴጂካዊ ጌጋ ይኸውን። ይቕጽል። ወደብ ቴድሮስ፣ EYSC። ይብጽሐኪ ሰላሜ እተሌከ መንደለ ሬመግድም ጥብሬና ሳለት ብከ ለሞተ ሳለት ብከ ለሞተ። ክብሪ። ትብጽሐከ ሰላሜ እተሌከ፣ ትብጽሐከ ሰላሜ እተሌከ፣ ሬማ መንደላይ ግድም ጠብሪ፣ ሳለት ብከ ሞተይ ሳለት ብከ። ትብዝሐካ ሰላም እተሌካ፣ ትብዝሐካ ሰላም እተሌካ። መንደላይ ግድም ጠብሪ፣ ስዕለት ብከ ሞተይ ስዕለት ብከ። ዘባለለት ምድርከ፣ መርታ ሕብረ ለጋምል፣ ሬማ ዲቡ ሓገያ፣ ሸው የሳለት ወሓምል፣ ስድት ገበት ነብሬሃ፣ እሰብ ለሊ ወአምዕል፣ ረይም ይኮን ወኩሩ፣ የጣይ ሓግለት ትትፈለል፣ ተሐዘ እለት ምሬከ፣ በሪህ ገጽከ ወጣልል፣ በሪህ ገጽከ መንደለአየ፣ በሪህ ገጽከ ወጣልል። መንደለይ አፍሪምከ ወመንደለይ አፍሪምከ ለቦደ ትስአል እግል ወእግልከ شبابي أفرمك وشبابي أفرمك لماذا تسأل إجيل وإجلك إجيل وإجلك. لا، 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 لا. ትብዝሐካ ሰላሜ ተሌካ፣ ትብዝሐካ ሰላሜ ተሌካ። መንደላይ ግድም ጠብሪ፣ ስዕለት ብከ ሞተይ ስዕለት ብከ። ትብዝሐካ ሰላሜ ተሌካ፣ ትብዝሐካ ሰላሜ ተሌካ። መንደላይ ግድም ጠብሪ፣ ስዕለት ብከ ሞተይ ስዕለት ብከ። ሕኩም ጃኢራተያ ሬቲ ኮን ተምሳሉ ኦበይ ሐልፈ ድኢኪ እሳት ገብአ ጽላሉ ራሕመት ንኡሽ ይደለ ወዓቢ ካሪ ጥዋሩ እስክ 50 ትትኣሰር ውላዳ ስጅ ጥምባሉ እና ገበት ግሬካ ኣባይ ሒሳ ግንባሩ ኣባይ ሒሳ መንደለኣየ ኣባይ ሒሳ ግንባሩ። መንደላይ ኣፍሪምካ፣ መንደላይ ኣፍሪምካ፣ ለሞተ ትሳሪ እግል ወእግልካ፣ እግል ወእግልካ። ሸባቤ ኣፍሪምካ፣ ወሸባቤ ኣፍሪምካ፣ ለሞተ ትሳሪ እግል ወእግልካ፣ እግል ወእግልካ። ሱይንታ ግብሰኒት ኦባይ ክፍት ወክት እላት ብካ ወመራነት ወአምር ብካ ምን ቀውየት ወንቡ ትታጠቅ ወማታሪ ሕብ ወነውየት እከይ ምስከብ ተጉዲቡ ወክማልርሄ ምንኳሪት ብርመለህ። ምን ኣቡካ ጸንሓታ ኣምዕል ውዳይ ወሰሪር ወሓውካ ሃበው ትንፋሶም እካ ግልሒ ስለነቢር ወዓቤካ ወኖሽካ ምን መሬር ጸግብ ሀላ ሚቱ ኢንታ ኢካልከረ ከም በዲር ወርካ ክረ ከበር መለህሰ ገርሃ። ስርሒት ዓንድሮብ። እቲ ኳሕ ዘበለ ስቕ ካብ በለ፣ እቲ ኳሕ ዝበለ ትም ካብ በለ፣ ሞዛ ኤርትራና ፈጢራ ኣላ ስርሒት ዓንድሮቦ። ብሃሳሰ ለባም ዘይርከብ ኣዳህልል ኣቢሉ ደንጎልኡ ዘንጠብጥቦ። ብቐደሙ ግዜ ቁልዕነቶም ዘይጸገቡ ይፈትዉ እንድዮም ኮይኖም ጸወታ ጭርጭር ዓበደ። ሓደ ካብ ሓደ ዘይሓይሽ ሰላም ዘይፈትዉ ኩሎም ዕደ። ኪሮስ ዮሃንስ፣ EYSC ሂውስተን። ሕጂ እውን ሕላገት ቃልስና ሽግር ኤርትራውያን ፍታሕ ብኤርትራውያን ይኹን። ዘለናዮ ግዜ መንእሰያትና ኣብ ውሽጢ ዓዲ ብባርነት ደረት ንዘይብሉ እዋን ብዘይ ገለ ጻማ ዘገልግልሉ፣ ገለ ተቃውሞ ንዘርኣዩ ብዘይ ምሕረት ብዘይ ገለ ፍርድን ንማእሰርትን መግረፍትን ሞትን ዝዳረግሉ፣ እዚ ባርባራዊ ግፍዒ ኣስካሕኪሕዎም ብኣማኢት ዓዲ ገዲፎም እግሮም ናብ ዝመርሖም ሃጽ ኢሎም ዝስደድሉ፣ ብሰንኩ ድማ ገለ ኣብ ዶባት ዓዶም ብተመልከተለይ ተረሺኖም ድራር ኣራዊት ዝኾኑሉ፣ ገለ እውን ኣብ መፍቶ ስሱዓት ሸየጥቲ ደቂ ሰብ ዝወድቁሉ፣ ኮታስ ዕምቆትን ጥልቀትን ሽግርና ጾታ፣ ዕድመ፣ ሃይማኖት፣ ዓሌትን ኣውራጃን ብዘይፈሊ ገዛ ከፈተ ንኹሉ ኣብ ዘረኻኸበሉ እዋን ኢና ዘለና። ብሓፈሻ ብቕልጽሞም ጎይቶትና ኮይኖም ክነብሩ ህርድግ ዝብሉ ዘለዉ ፋሉላውያን ጉጅለ፣ እዚ ቀይዲ በተኽ ስርዓት ሕሉፍ ሓሊፍዎም፣ መናእሰይ ኣሕዋትና ገዲፎምዎ ዝተሰዱ ጠበናጁ ኣብ መንኮብ ኣረጋውያን ኣቦታትናን ኣቦሓጎታትናን ካብ ምስቃል ሓሊፎም፣ ካብ ማሙቕ ገዝኦም ሓዳሮምን እናፈለዩ፣ ናብቲ ብኹለንተንኡ ኣሽንኳይዶ ንኣረጋውያን፣ ንመንእሰይ እኳ ከንብር ብቕዓት ኣብ ዘይብሉ መዕለም ቦታ እናጓረቱ፣ ኣደዳ ሕዱር ሕማምን ሞትን ዝገብርሉ ዘለዉ እዋን እዩ። ኣብ ከምዚ ዝኣመሰለ ህዝብን ሃገርን ኣብ ኣዝዩ ልዑል ሓደጋ ተሸሚሙ ዝርከበሉ ህሞት፣ ብዙሓት ተቓለስቲ እንተስ ብውድብ እንተስ ብውልቂ፣ ነዚ ኣቲናዮ ዘለና ሓደገኛ ኩነታት ሰብኣዊ ክብረትናን ብዝሕሉ መንገድን ህላወን ከም ህዝብን ሃገርን ብዘውሕስ፣ ነዚ ቀዛፊ ወለዶታት ኤርትራ ዝኾነ ኣረሜናዊ ስርዓት ሓግሒግካ ንምልጋስ ዝተፈላለየ ኣማራጺታት ቃልሲ ሃሰው ኣብ ምባል ይርከቡ። ገለ ኤርትራውያን ካብዚ ባርባራዊ ስርዓት ዝገድድ ብምንም ዓይነት ክመጸና ስለ ዘይክእል፣ ምስ መን ብዘየገድስ ቀዳምነት ቃልስና ምሕግሓግ ነዚ ዘሎ ስርዓት ከም ዝኸውን ኣረጋጊጽና፣ ምስ ኩሎም ግዳማውያን ሓይልታት ምስራሕ ከድልየና እዩ ይብሉ። ነዚ ምርጫኦም መታን ከዐውቱ ድማ ምስ ገለ ሃገራት ካብ ጎረባብትና ምሕዝነት ፈጢሮም ቃልሶም የካይዱ ኣለዉ። እንተኾነ ኣብ በቕሊ ተወጢሕካ ልጓምካ ባዕልኻ ኣጽኒዕካ እንተይዘይሒዝካ፣ ይውጋሕ ይምሰ ድሕነትካ ኣባኻ ዘይኮነስ ኣብ ድሌት ናይቲ ልጓም ሒዙልካ ዘሎ ውልቀ ሰብ እዩ ዝኸውን። ተሓዚ ልጓም ቅኑዕን ሓላፍነታውን እንተ ደኣ ኮይኑ፣ ድሕነትካ ውሑስ ይኸውን። በንጻሩ ድማ ክብለጸልካ ወይ እውን ከጥፍኣካ እንተ ኣንቂዱ ድማ፣ ዕለተ ምህላውካ ብኡ ይውሰን ማለት እዩ። ገለ ሃገራውያን ተቓለስቲ ድማ፣ ተጽግበኒ ቅጫ ኣብ ምቑላኣ ከላ ይፈልጣ ብምባል፣ ምስ ጎረባብትና ክህልወና ዝግብኦ ዝምድናን ርክብን ኣብ ረብሓ ክልቲኤን ዝተመስረተን ስልታዊ ክኾነሎምን ይደልዩን፣ ነዚ ንምርግጋጽ ድማ ምስ ከምኦም ዝኣመሰሉ ደቂ ሃገር ነዚ ዕላማ ከዕውቱ ለይትን ቀትርን ይቃለሱ ኣለዉ። EYSC ንሕሉፍ ፖለቲካዊ ተመክሮ ገለ ሃገራት ብምውካስ፣ ታሪኻውን ጂኦፖለቲካውን ኣቀማምጣ ሃገርና ኣብ ግምት ብምእታውን ንሽግርና ባዕልና ዝብል ኣብ ሓቂ ዝተመርኮሰ ኣምር ክስራሓሉ ጸኒሑን ኣሎን። ሓገዝን ምትእትታውን ባዕዳውያን ኣብ መስርሕ ቃልሲ ሓንቲ ሃገር ነቲ ዘሎ ምልኪ ኣብ ምዕናውን ብኻልእ ንምትካእ ኣወንታዊ ተራ ከም ዝህልዎ ዘይከሓድ እኳ እንተኾነ፣ ድሕሪ እቲ ለውጢ ኣብተን ሃገራት ዝኽሰት ቅልውላውን ዕግርግርን እውን ተጎስዩ ክሓልፍ ዝግብኦ ኣይኮነን። ርሑቕ ከይከድና፣ ብሰንኪ ምትእትታዋት ባዕዳውያን ሃገራት ኣብ ኢራቕን ኣፍጋኒስታንን ኣብዘን ዝሓለፋ 15 ዓመታት ከም ኣብነት ምስ እንወስድ፣ እቶም መለኽትን ኣሸበርትን ካብቲ መሪሕነት ንምእላዮም እኳ እንተተኻእለ፣ እቲ ዝመጸ ለውጢ ግዳማውያን ሓይልታት ብዝሓንጸጽዎ ብምንባሩ፣ ህዝቢ እተን ሃገራት ዝጠለቦ ለውጢ ስለ ዘይተኣታተወን፣ ክንዲ ዝተኸፍለ ዋጋ ይከፈሎ፣ ነቶም ደቂ ሃገር ዘቕስን ሰላም ከውርድ ኣይከኣለን። ሃገርና ኤርትራ እውን ኣብ ቅድሚኣ ተገቲሩ ዘማስና ዘሎ ሽግርን መከራን ሓሊፉ፣ ንኹሎም ደቃ ዘቕስንን ናብ ውሉድ ወለዶ እትሰጋገር ሃገር ክትከውን እንተ ደኣ ኮይና፣ ብዘይ ጸቕጥን ኢድ ኣእታውነትን ባዕዳውያን ዘቤታዊ ሽግራ በቶም ግዳያት ዝኾኑ ዘለዉ ደቃ ክትኣልን ከላ እዩ። ስለዚ ድማ እዩ EYSC ገና ቃልሱ ኣሃዱ ኢሉ ክፍልም ከሎ፣ ሽግር ኤርትራውያን ፍታሕ ብኤርትራውያን ብዝብል ቴማ ነብሱ ምስ ህዝቢ ዘላለየን፣ ሳላ እቲ ምስ ኩሎም ዓይነት ብድሆታት ንኻልኢት እውን ትኹን ተስፋ ከይቆረጸን ካብቲ ዝመደቦ ሰገጥ ከይበለን ዝቕጽልን ዘሎን። ምስ ግዜ ድማ ብዙሓት እዚ ቴማ እዚ ኣብ መጀመርያ ከይኣመኑሉ ጸኒሖም፣ ሎሚ ግን ምስ ግዜን ምስ ተመክሮን ብዙሓት ክርዕምሉ ዝረኣዩ ዘለዉ። ሕጂ እውን ሽግር ኤርትራውያን ፍታሕ ብኤርትራውያን ጥራይ እዩ እቲ እንኮ ኣብ ልዕሊ መቓብር ስርዓት ህግደፍ ሰብኣዊ መሰላታት ዝተኸብረላን ምዕብልትን ቅስንትን ሃገር ንኽንሃንጽ ዘኽእለና ምርጫ። ዝዓዲ ኣመንቲ ሪመያ፣ ዝዓዲ ደረቶም ሪመያ፣ ዝዓዲ ሰብ ቅያ ሪመያ፣ ዝዓዲ ሰብ ኪዳን ሪመያ፣ ዝዓዲ ጀጋኑ ሪመያ፣ ዝዓዲ ተመስገን ሪመያ፣ ሪመያ፣ ሪመይ ዘፍሰስኩላ ደመይ። ሪምናያ፣ ሪምናያ፣ ሪምና ዘፍሰስናላ ደምና። ሪመይ ዛ ኣማኒት ዛናታ ዝኣኽላ፣ ሪመይ ካብ ኣናብኣ ደላይት መሰላ፣ ሪመይ ግራት ባሕሪ ሓቅነት ዝበቆላ፣ ሪመይ ንኣባያ ሕድገት ዝኣመላ። ሪመይ ዛ ትጋልህ ናይ ታሪኽ ከለላ፣ ሪመይ ኣሰራስር ዝከላኸለላ፣ ሪመይ ዛ ብደማ ሓቅነት ቀለማ፣ ሪመይ ዛ ረታዒት ናይ ጽኑዓት ኣርማ። ንሳ ንንሳ ትእዝዝ፣ ካብኣ ናብኣ ትውሕዝ፣ ፈልሳ ባዕላ ትጽድቕ፣ ቆጽላ ባዕላ ተውድቕ ክነሳ። ስኒ ዓለም ዝሕርቅም ክነኽሳ፣ ምስ ዘይደለየቶ ክሕውሳ። ዓይኒ ዓለም ዓሻ፣ እዛ ቆጽሊ ቃንጥሻ፣ ጽላለይ ተኾይና ከመይ ይኹንና? ጠፊእዎም ኣይኮነን ሓቅነት ምግማት፣ ለሚዶሞ ደኣ ዘለሊ ምዕማት። ኣበየናይ ታሪኽ ገናጽሉ ዛንታ፣ ሪመይ ኲናት ሒዛ ብዘይካ ዘዋልታ፣ ፍጥር ብቑል ክትብል ሓቅነት እምነታ፣ ዓይናታን ጎበጣ ዘሕንኽ ዝምታ፣ ፈጣሪ ዝሃባ ኣኽለ ተመስገን ንደረታ፣ ተመስገን ንደረታ። ዝዓዲ ኣመንቲ ሪመያ፣ ዝዓዲ ሸቃሎ ሪመያ፣ ዝዓዲ ሳቦያ ሪመያ፣ ዝዓዲ ሰብ ቅያ ሪመያ፣ ዝዓዲ ጀጋኑ ሪመያ፣ ዝዓዲ ተመስገን ሪመያ፣ ሪመያ፣ ሪመይ ዘፍሰስኩላ ደመይ። ሪምና፣ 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 ዘፍሰስናላ ደምና። ሪመይ ዛ ኣማኒት፣ ዛናታ ዝኣኽላ፣ ሪመይ ካባና ኣብኣ ደላይት መሰላ፣ ሪመይ ግራት ባሕሪ ሓቅነት ዝበቕላ፣ ሪመይና ኣባያ ሕድገት ዝኣመላ። ሪመይ ዘይደፋሪት ዘይናታ ኸለላ፣ ሪመይ ኣሰር ኣሰር ዝከላኸለላ፣ ሪመይ ዛ ብደማ ሓቅነት ቀለማ፣ ሪመይ ዛ ረታዒት ናይ ጽኑዓት ኣርማ። ንሳ ንንሳ ትእዝዝ፣ ካብኣ ናብኣ ትውሕዝ፣ ፈልሳ ባዕላ ተጽድቕ፣ ቆጽላ ባዕላ ተውድቕ ክነሳ። ስኒ ዓለም ዝሕርቅም ክነኽሳ፣ ምስ ዘይደለየቶ ክሕውሳ። ዓይኒ ዓለም ዓሻ፣ እዛ ቆጽሊ ቃንጥሻ፣ ጽላለይ ተኾይና ከመይ ይኹንና? ተፊእዎም ኣይኮነን ሓቅነት ምግማት፣ ለሚዶሞ ደኣ ዘለሊ ምዕማት። ኣበየናይ ታሪኽ ገናጽሉ ዛንታ፣ ሪመይ ኲናት ሒዛ ብዘይካ ዛዋልታ፣ ፍጡር ብቑል ክትብል ሓቅነት እምነታ፣ ዓይናታ ንጎበጣ ትዝሕንኽ ዝምታ፣ ፈጣሪ ዝሃባ ኣኸለ ተመስገን ንደረታ፣ ተመስገን ንደረታ። ሪመያ፣ ሪመይ፣ ሪመይ። ዓይኒ ዓለም ሕጂ ተዓርየ፣ ተዘይኮይኑ ሪማይ ዝደፈረ፣ ዋላ ምን ብሓጺን ተኾመረ፣ ጽንጽሕ ለለዋ እምን ዓረ፣ ብዓጽሚ ንብደሙ ዝተረረ፣ ህዝቢ ኣለኒ ህዝቢ ዝሓረረ፣ ህዝቢ ዛሪም ለውሃት ዝኸዘነ፣ ህዝቢ ኣለኒ ሰላም ዝሃደነ፣ ድሕሪ ደጊም ሓድያ ዝበለ፣ ብትጽቢትን ዓውን ዝበሰለ፣ ዝግታ የለን ዝግታ ኸይዓሰለ፣ ዝግታ የለን ዝግታ ኸይዓሰለ። ላላላላላ። ላላላላላ። ዓይኒ ዓለም ሕጂ ተዓርየ፣ ተዘይኮይኑ ሪመይ ዝደፈረ፣ ዋላ ንም ብሓጺን ተኾመረ፣ ጽንጽሕ ለለዋ እምን ዓረ፣ ብዓጽሚ ንብደሙ ዝተረረ፣ ህዝቢ ኣለኒ ህዝቢ ዝሓረነ፣ ህዝቢ ዛሪም ለውሃት ዝኸዘነ፣ ህዝቢ ኣለኒ ሰላም ዝሃደነ። ክቡራት ሰማዕትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደብ ስጋብ ንራኸብ፣ ብሰላም ቀንዩ። ዝግታ የለን ዝግታ ኸይዓሰለ። ሪመያ፣ ሪመይ።